መምህር እዩ። ከምኡ እንተዘይኮንካ ክሳብ ሕጂ ተደቂሱ ኣይምፀንሐን ነይሩ ብብዙሕ ሃዋህው። ሕጂ ግን እታ ቁርብ ፀገም ኣምፅኣትሉ ዘላ እታ ናይ ጎሮሮ ናይ ድምፂ ኩነታት። እወ፣ ኣብኣ ክመፀካ ዘለ። ላይፍ ፍስሃየ ክምግበና እዩ ዝኽእል። ሕጂ ፍስሃየ ንፉዕ ከሻናይ፣ ብቑዕ ከሻናይ ናይ ዜማን ናይ ግጥምን ክምግበና ይኽእል እዩ። በዛ ገጢማቶ ዘላ ጉዳይ ግን ላይፍ ደርፊ ክደርፍ ኣይክእልን እዩ። እግዚኣብሔር ኣምላኽ ዝምነየሉ እታ ጎረርኡ ናብታ ጥዕና ኣምላኽ ከምታ ፀገም ደምፅኣ ጥዕናን ምሕረትን ክረክብ ፍስሃየ እሞ በዚ ንሰምዖ ዘለና ዓይነት ናይ ፕሌባክ ደርፊ ዝያድኡ ኮይኑ ከንጎድጎድን ክጭድርን ዘለኒ ተስፋ ኣነ ዓብዪ ተስፋ እዩ። ፍስሃየ ግን ሕጂ በዚ ኩነታት እዚ ከምዚ ገጢምዎ ስለ ዘሎ በዚ ምክንያት እዚ እኒአ ከዓኒ ብፕሌባክ ሒዝናዮ መፂና ዘለና እምበር ብላይፍ ደራፋይ ናይ ባንዲ ብቑዕ ደራፋይ እዩ። ካብቶም ንምክሓሎም ኣብ ሃገርና ዘለዉ ናይ መድረክ ሰብ እዩ ብሓፂሩ። ብዝኾነ እታ ናይ ጎረርኡ ፀገም ኢልካያ ዘለኻ ኣብሪህካልና ኣለኻ ስነ ጥበበኛ ገብረ ወልደሩፋኤል። ሕጂ ብግጥምን ብዜማን ግን ብዙሕ ስራሓት ሒዝዎ ኣሎ። ናብቲ ክስታይ ክንገብር ኢና። ገብሬ ደጊመ ክዕድመካ እየ። የቐንየለይ። ኣነ እውን ኣዝየ የመስግን። እንታይ እየ ክብል ዝደሊ ተወሳኺ ፍስሃየ ህዝቢ ክመዝኖ ዝኽእል፣ ህዝቢ ክፈርዶ ዝኽእል ስራሕ እዩ። ኣነ ኣፈይ ቃለ ምስክርነት እየ ዝህብ ዘለኹ ሕጂ ብብቕዓትን ብዓቕምን ማዕረ ክንደይ ዓቕምን ብቕዓትን ከም ዘለዎ ንምግላፅ እየ ማለት ምስክርነት እየ ዝህብ ዘለኹ። ግን ህዝቢ ባዕሉ ብቐንዱ ክዘ ኣነ ግን እንታይ እየ ዝብል ዘለኹ እቲ እዝንናን ዓይንናን ዝኸሰርናዮ ስነ ጥበባዊ ፍስሃየ ኪዳነ ሕጂ ሒዝናዮ መፂና ኣለና። ህዝቢ ከዓ ናይ ምስትምቓር ጉዳይ ንህዝቢ ምልከት ኣዝየ መስግን፣ ዝተገበረለይ ዕድመ ሓበን ኣዝየ መስግን። የቐንየለይ። ፅቡቕ ገብሪ ሓወይ፣ የቐንየልና። ንሕና ከዓኒ ፍሽ ናብ ካሰትካ እስከ ክንምለስ። ፍቕሪ መለይ ትብል ዘመናዊት ስራሕ ኣላ ኣብኡ። በቃ ብጣዕሚ ሙዚቃ ኣብኡ ደሎ ተሰሪዑ ደሎ መሳርዕ ሙዚቃ ብጣዕሚ ተገርም። እስከ ፍቕሪ መለይ